زي أقول تلفزيون إيرترايو كم يتوعلو زغبركم تعذبتي لومي حاموس شديشة طري فرق معرض فرنسا دالو زينا مسنادو حيزنا لكم قريبنا لنا نمكتالكم بخبر زعد مسام تصنع ميكال حرقو فلما كن بكنت وتاتو فيلم إيرتران تشاينان استراتيجياوي شركة مدلدال كسرحة سمامين ሶማሊ ብስተገብረ ምርመራታ 33 ዜጋታት በኮሮና ቫይረስ ምንካፎን ክረጋገጽ እንኮል 20 ክርተን ደማ ተፋኒዮም ኣብ ዞባ ማእከል ንጥፈታት ምሩባ ዓሳታት ኣብ ጥዑም ማይ ዝምስከኑ ውጽኢት ይርከበሉ ኣብ ዜናታት ወጻኢ ኤውሮፓ ሕብረት ኣብ መንጎ ሩስያን ዩክሬንን ተኸሲቱ ንዘሎ ምትፍናን የጓህሮ ከም ዘሎ መንግስቲ ሩስያ ወቂሱ زمدنا أستراليا جابان نتصدى زوبا إيسيا باسفيك بالتات صلقهم كم زيقبا تشاينا تمحتنا سمين كوريا زكايرو توفتنا لعلي فتنة دمتيز ونشف ميسايل كم زنبرها أفريقيا زرزر زينا منيستر قديات وطاي هزبالت ريبابليك تشاينا وانغيو نايكلتا معالتار نايسراح مبتصاح نمفتصان بربعة الطري مشات اسمرا متاو الزكريوم تمال حمشة الردما مس بريزيدنت إسياس أفوركن منيستر قديات وطاي آتو عثمان صالح انتراغبو عمد فاح كلتاو شركنت زيتو كورزتها كايدوم نتعود استغطاء ثلاثة غازتينيا ليديا تخل مريم زدالتو تصاب يسعب ኤርትራን ቻይናን በመሰረት ውሳኔ ክልቲኦም መራሕተን ፕሬዝደንት ኢሳያስ አፈወርቅን ፕሬዝደንት ሺ ጂንፒንግን ስትራቴጂያዊ ሽርክነትን ንምድልዳል ክሰርሓ ተሰማሚዐን ፕሬዝደንት ኢሳያስ አፈወርቂ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ምዝፈጸመ ሚኒስተር ጉዳያት ወጻኢ ቻይና ሚስተር ዋንጊ ዝገበሮ ሰፊሕ ምይይጥ ነዚ መንፈስ እዚ ብግቡእ ዘንጸባርቕ ነይሮም President Xi Jinping بمنجد مستر وانغي نا President إساياس أبزا محلالفو ملأختي استراتيجياوي بحر زمدنا هاجرو مس إيرترا بمرققات مس President إساياس أبزا غلط أفا زكال أوان تراخيبو كما يايت زرلو دليت قليتهم President إساياس بوغنو تشاينا ديساو سلفي كابز مصرت أبزا حالف 100 عامتات زمتاعتو عب معبالن زلان نهزب تشاينا ترايزي كونه نملع عالمن هزبتات كلن هاجراتن عبا أبركتو كم زرلو أبريهم معبالة تشاينا أب مقباتن متتاون زقومة بحدا وغن زتعبللة عالماوي سرعات أب ممكاتن ميزان زحلوة زسفحة تساطفنة زلوة أهقراوي زمدناتات أب ممتان أب قدا كم زلوة ونزقالت بريزيدنت إساياس تشاينا مس أفريقان تقبرو زلا أب ميزان زوهابا كل انتناوي متحق غاز موغيسوم بريزيدنت إساياس هاسعبو أتمامتا مدباتن قدام النتاتن منغست إيرترا أب كلتاوي شركنتن زوباون أهقراون معبالتاتن ሚኒስተር ዋንጊ ዘርዚሩሎም እዚ ከምዚሉን ከሎ ኣብ ክልታዊ ልምዓታዊ መደባት ኤርትራን ቻይናን ብቐንዱ ኣብ ምምዕባል ዓቕሚ ሰብ ትሕተ ቅርጺ ምምዕባል ወደባት ባጽዕን ዓሰብን ከምኡውን ዕደና ኣተውኪረን ክሰርሓ ተሰማሚዐን ኣለዋ ኣብ ርእሲ እዚ ሚኒስተር ጉዳያት ወጻኢ ቻይና ዋንጊ ርእቶታትን መርገጺታትን ቻይናን ኤርትራን ተመሳሳሊ ምዃኑ ብምጥቃስ ንኤርትራ ስለትጽኑዕ ደገፋን ሕመረታዊ ረብሓታት ቻይና ኣመስጊኖም تشاينا قبل على إيرتران زفتم زي حقاوي بيناوي إجادات كم تنتجن إيرتران نفسان مكلخال نيل معت من قداب ملؤنات نت نموسانن نزلوا مسل كم اتدقفنون الرجاجيتهم أبتركب بوجن إيرترا مينستر قديات وطاي أتو عثمان صالح أما خاري بريزيدنت أتو يمانة جبر أبن حلافو الطباو قديات سقدف أتو حاقوس جبر هواتن بوجن تشاينا دما مختل مينستر نكت تحقا غازي مينستر قديات وطاي وانا دايركتر كوربوريشن أحقراوي متحقا غاز كمون أب مينستر قديات وطاي مختل وانا دايركتر قديات أفريقيا تساتيفو منيرم أب موداتا مينستر عثمان صالحن مينستر وانغيين أب هوتيل أسمرا بالاس أب زتخايد السنسرعات نحبر مجلس يفرمام إزلومي مينستر قديات وطاء تشاينا أب إيرترا زكايدو نايفلما مبصحن زغبرو ركباتن نستراتيجيكاوي شركنت كلتين هاجرات كم زدلدل زطراطر ايكونن أب إيرترا ناي سرح مبصح زفصمه مينستر قديات وطاء تشاينا مستر وانغي عدوتو زازيمو أب ساعتات دحر قطري تفانيوم
ኣብ ዕለታዊ ጸብጻብ ኮቪድ-19 ምስ ንሰገር ሓበሬታ ካብ ሚኒስትሪ ጥዕና ትማል ኣብ መውሸብን መመርመርን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ ምርመራታት 33 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም 27 ካብ ዞባ ማእከል ማለት 3 ካብ መውሸቢ ማእከል 24 ድማ ካብ መመርመሪ ማእከላት ኮይኖም ኣድራሾም 4 ካብ ጎዳይፍ 3 ካብ 4 ኣስመራ 2 ካብ ማይ ጮኾት 2 ካብ ማይ ተመናይ ሓደ ድማ ካብ ዓዲ ሰግዶ ጸሎት ገዛ ክኒሻ ሕምብርቲ ገጀረት ቲራቮሎ ቤት ገርግሽ ፎሮብያ ቃሓውታ ሽከቲ ዓዲ ቀይሕ ጊንዳዕን መንሱራን ከምኡውን 6 ካብ መመርመሪ ማእከላት ዞባ ደቡብ ማለት 4 ካብ ድባርዋ 2 ካብ መንደፈራ እዚ ከምዚ ኢሉ ከሎ ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ክንክን ክግበረሎም ፀንሑ 15 ኣብ ዞባ ማእከል 7 ድማ ኣብ ዞባ ደቡብ ብጠቕላላ 22 ዜጋታት ሓውዮም ክፋኖም ከለዉ ወዲ 75 ዓመት ኣቦ ካብ ዞባ ደቡብ ድማ ብሞት ተፈልዮም ኣለዉ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተረፉ ዜጋታት ክሳብ ሎሚ 8161 በፂሕሎ 7841 ካብዚኦም ሓውዮም ዝተፋነው 78 ብሞት ዝተፈለዩ 242 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 5 ጥሪ 2022 ጨንፈር ሃብቲ ባሕሪ ዞባ ማእከል ሞያዊ ዓቕሚ ማሕበራት ገፈፍቲ ዓሳ ብምድላል ንጥፈታት ምርባሕ ዓሳታት ኣብ ጥዑም ማይን ተጠቃምነት ስጋ ዓሳ ኣብ ገጠራትን ምምዕባል ዝካየድ ዘሎ ጻዕሪ ዝምስገን ውፅኢት ይርከቦ ከም ዘሎ ገሊጹ እቲ ጨንፈር ብ4 ጥሪ ኣብ ዝገበሮ ገምጋም ተግባረ መደባት 2021 ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ኣብ ዘስምዖ ቃል ጎንጎን እቲ ኣብ ዲጋታት ዝካየድ ምዝራዕ ዓሳታት ኣብ ምፍዋስ ማይ ኩዕታት 35 ዲጋታት ኣድማዕ ስራሕ ከም ተዓመ ሓቢሮም ኣብኑ ዞባታት በሪኽ ጋላነፍሕን ሰረጃዋን 42 ደቂ ኣንስትዮ ዝርከቦም 77 ኣባላት ዝሓቆፉ 4 ማሕበራት ገፈፍቲ ዓሳ ከም ዘለዋ ዝገለጸ ሓላፊ ጨንፈር ሃብቲ ባሕሪ ዞባ ማእከል ኣቶ ኤሳው ቱኩ ቦጎኑ ኣብ ገጠራት ዝነብር ህዝቢ ተመጋብነት ስጋ ዓሳ ማይ ጥዑም ከዘውትር ምእንቲ ነተን ማሕበራት ናይ ኣሰልጠንቲ ስልጠና ከም ተዋህበ ከም ውፅኢቱ ድማ ኣብ 2021 ኣስታት 1443 ኩንታል ዓሳ ተገፊፉ ኣብ ኣገልግሎት ህዝቢ ከም ዝወዓለ ገሊጾም ኣሃዱታት ናይቲ ጨንፈርካ ኣብ ማይ ጥዑም ናይ ዝተዘሩ ዓሳታት ዓይነትን ኩነታትን መጠን ምግቢ ዝተገፉ ዓሳታት ከምኡውን ዲጋታት ብድበት ከይመልኣ ዝተሰላሰለ ማእቶታዊ ንጥፈታት ውፅኢቱን ዝምልከት ጸብጸባት ከቕርባን ከለዋ ተሳተፍቲ ኣብ 2022 ዝትግበር መደባት ሃነስቲ ሓሳባትን ርእቶታትን ኣቕሪቦም ኣብ ማሓዳሪ ዞባ ማእከል ኣቶ ፍሳይ ሃይለ ኣብ ዘስምዖ መዛዘሚ ቃል ተመጋብነት ስጋ ዓሳ ማይ ጥዑም ንምድንፋዕ ዝካየድ ንጥፈታት ብዘይንቑሕ ናይ ህዝቢ ተሳትፎን ናይ ባህሪ ለውጥን ክዕወት ስለ ዘይክል ኣብዚ መዳይ እዚ ዕቱብ ስራሕ ክካየድ ከምኡውን ዓድታት ኣብ ከባቢን ዝርከባ ዲጋታት ብድበት ከይመልኣ ወፈራታት ክውድባ ኣተሓሳሲቦም ኣብ 11 ምምሕዳራት ከባቢን ዞባ ሻምብቆ ምርጫታት ኣመሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ተኻይዱ ኣመሓደርተን ዝመረፃ ምምሕዳራት ከባቢ ግርመ ቢንቢና ሸሃተ ደንበ ሕምብርቲ ዓዲ ማለል ቡሹካ ደንበ ኣስመራ ማይላም ዓንቦሪ ከምኡውን ምምሕዳራት ከባቢ ሰላምን ጽንዓትን ናይ ሓውሲ ከተማ ሻምብቆ እየን ተመሳሳሊ ምርጫታት ኣቐዲሙ ኣብ ምምሕዳራት ከባቢ ኣይኮታ ቶሎጌምጃ ኮቶቢያን አንዶርማድን ከም ተኻይደ ዝሓበረ ማሕዳርኑ ዞባ ሻምብቆ ኣቶ ካሳይ ኣስራት ዕላምኡ ናይ ስራሕ ጊዜኦም ዝኣኸላ ማሓደርትና ካየቲ ስራሕን ብምትካእ ብቑዕ ምሕዳራዊ ኣገልግሎት ንምርጋጽ ከም ዝኾነ ገሊጾም ሓደስቲ ዝተመርጹ ማሓደርትና ካየቲ ስራሕን ብወገኖም ህዝብን መንግስትን ዘሰከምዎም ረዚን ሓላፍነት ተገንዚቦም ብብቕዓትን ተወፋይነትን ከገልግሉ ዘለዎም ድልውነት ኣረጋጊጾም ኣብ ዞባ ደቡባዊ ቀይሕ ባሕሪ ተመሓላለፍቲ ሕማማት ብምክልኻል ጥዕና ሕብረተሰብ ንምውሓዝ ዝተኣታቶ ዘሎ ከም ዝመርሖ መደባት ከባቢያዊ ፅሬት ጽቡቕ ገስጋስ የመዝግብ ከም ዘሎ ተገሊጾም ተግባር ናይቲ መደብ ንምግምጋም ብ31 ታሕሳስ ኣብ ዓሰብ ኣብ ዝተኻየደ ርክብ ኣብ ሚኒስትሪ ጥዕና ኣባላት ኣሃዱ ከባቢያዊ ጥዕና ኣቶ ኣብርሃም ምላሽን ኣቶ ተኬ ኣብርሃን ኣብ ዝሃቦ መግለጺ ከም ዝመርሖ መደባት ከባቢያዊ ፅሬት ኣብ 2009 እኳ ተጀመረ ከምቲ ዝድለ ክስጉም ከም ዘይጸንሐ ብምጥቃስ ኣብ 2018 ብሃገር ደረጃ ድሕሪ ዝተኻየደ ዋዕላ ግን ሩይ ለውጢ ከም ተመዝገበ ኣብሪሆም ንሳቶም ኣስዒቦም ኣብ 2022 ምዝዛም ናይቲ መደብ ክእወጅ ስለ ዝኾነ
ተሪፉን ዘሎ ንምምላእ ዓቕምታት ኣብ ምውሃድ ልዑል ጻዕሪ ክግበራ ተሓሳሲቦም ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ሽሩ ብወገኑ ምዝዛም ናይቲ ውጥን ብዞባ ደረጃ ብ2021 ክእወጅ እኳ እንተነብሮ ብሰንኪ ስጋት ኮሮና ቫይረስን ዝተኣወጁ ቅጥዕታትን ክትግበር ከም ዘይተኻለ ብምሕባር ተሪፉ ዘሎ ዕማም ኣብ መፈጸምቱ ንምብጻሕ ሓላፍነት ነፍሲ ወከፍ ነባሪቱ ዞባ ምዃኑ ኣስሚሩሉ ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ መሐመድ አንዋር ድማ እቲ ዕማም ንኽዕወት ካብ ዞባ ክሳብ ዓዲ ዝተዘርግሓ ኮሚቴታት ከባብያዊ ፅሬት ተሓታትነት ብዘለዎ መገዲ ክሰርሓ ተማሕፂኑ እዚ ከምዚ ኢሉ እንከሎ ኣብ ንኡስ ዞባ ማይ ዓይኒ ዓደታት ፍሉሕ ዓዲ ርዝግን ዛዕረን ከም ዝመርሖ መረባት ከባብያዊ ፅሬት ብምልኣት ኣተግቢረን ብ29 ታሕሳስ 2021 ኣብ ዝተኻየደ ጽምብል ኣመሓዳር ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ኣብ ዘስምዖ ቃል ኮሚቴ ከባብያዊ ፅሬት እቲ ውጥን ንኽዕወት ንዝገበረቶ ፃዕሪ ብምስጋን ደግሲ ንምክልኻል ግቡእ ተጠቃምነትን ምክትታልን ክግበር ኣዘኻኺሩ ኣብ ዞባ ደቡባዊ ቀይሕ ባሕሪ ካብ 112 ዓድታት 80 ሚእታዊት ኣብ ንኡስ ዞባ ማይ ዓይኒ ድማ ካብ 62 ዓድታት 50 ሚእታዊት ከም ዝመርሖ መደባት ከባብያዊ ፅሬት ብምልኣት ከም ዘተግበራ ክፍለጥ ተኻይሉሎም ኣብ ንኡስ ዞባ ቁርደት ምምሕዳር ከባቢ ካርሸምላ ብክልተ ጥሪ ኣብ ናይ መግሃጫ ቦታታት ባርሓዊ ኣጋጢሙ በዚ ካብ ከተማ ቁርደት 12 ኪሎ ሜትር ንሸነኽ ምብራቕ ርሒቑ ኣብ መስመር ኣቁርደት ኢንገርነስ ተኸስተ ባርዕ ኣብ ልዕሊ 55 ሄክታር በቂሉ ዝነበረ ሳዕሪ ከም እተቃጸለ ኣዛዚ መደበር ፖሊስ ንኡስ ዞባ ካፒተን ሃብቱ ወልደኣብ ገሊጾም ጠንቂ ትባርዕ ብቐንዲ መስመር ኣስመራ ኣቁርደት ዝመላለሱ ተጓዓዝቲ ዝደርበዮ ዘይጠፈ ሽጋራ ምዃኑ ዝጠቐሰ ካፒተን ሃብቱ ተመሳሳሊ ሓደጋታት ብቐጻሊ የጋጥም ስለ ዘሎ ተጓዓዝቲ ዕቱብ ጥንቃቐ ክገብሩን ዘይጠፈ ሽጋራ ካብ ምድርባይ ክቁጠቡን ኣተሓሳሲቡ እቲ ባርዕ ብተሳትፎ ህዝቢ ኣባላት ህዝባዊ ሰራዊትን ፖሊስን ከም ዝጠፈ ወኪል ሪና ሓቢሩ ዝኸበርኩም ተዓዘብቲ ድሕሪ ዝሓፃር መሰጋገሪ ናግራዊ ዜናታት ሒዘኩም ለሰኩም ንምክትታልኩም ክትቆጽሉ ይግመም ብኽብሪ ዕድም ዜናው መሰናዶ ኤርቲቪ ናቅጽለይ ክብራ ተዓዘብቲ ስለምክትታልኩም ኣዚና ነመስግን ዜና ወጻኢ ኤውሮፓ ሕብረት ነቲ ኣብ መንጎ ሩስያን ዩክሬንን ተኸሲቱ ዘሎ ወታደራዊ ምትፍናን መሊሱ የጋህሮ ከም ዘሎ መንግስቲ ሩስያ ወቂሱ መንግስቲ ሩስያ ነዚ ወቀሳሲ ዘቕረበ ኤውሮፓዊ ሕብረት ትማል 5 ጥሪ ናብ ዩክሬን ላዕሎ ሰብ መዚ ብምልኣኽ ኣንጻር ሩስያ ዘቐንዐ ተሪር መጠንቀቕታ ድሕሪ ምሃብ እዩ ሩስያ ኣብ ልዕሊ ዩክሬን ወታደራዊ ስጉምቲ ምስ ትወስድ ከቢድ ዋጋ ክትከፍል ምዃናዩ እቲ ሕብረት ኣነጺሩ እቲ ጉዳይ ብዘተ ክፍታሕ ከም ትደሊ ትገልጽ ሩስያ ግና ኤውሮፓዊ ሕብረት ኢዱ ካብ ምእታው ክሕየብ ፀዊዓ ኣላ ሃገራት ምዕራብ ብዝገብሮ ዘለዋ ምትእትታው እቲ ካብ 2014 ናብ መንጎ ሩስያን ዩክሬንን ፍኸም ክብል ዝጸንሐ ወታደራዊ ዘይምቅዳው ካብ 2021 ዝኸፍአ ኣንፈት ክሕዝ ከም ዝጀመረ ጸብጻባት ይረድኡ ብሰንኪ ወታደራዊ ምዕባለታት ጸጥታዊ ኩነታት ምብራቕ ኤውሮፓ ኣብ ሓደጋ ክወድቕ ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ከጠንቀቑ ጸኒሖም ኣለዉ ወታደራውን ጸጥታውን ዝምድና ኣውስትራልያን ጃፓንን ንጸጥታ ዞባ ኤስያ ፓሲፊክ ባሉታት ዝጸሉ ክኸውን ከም ዘይግባእ ቻይና ተማሕፂና ቻይና ነዚ ምሕፅንታ እዚ ዘመሓላለፈት ኣውስትራልያን ጃፓንን ሎሚ 6 ጥሪ ክልታዊ ጸጥታዊ ውዕል ድሕሪ ምኽታመን እዩ ክልቴን ሃገራት ዝገብሮ ወታደራዊ ይኹን ጸጥታዊ ሽርክነት ንኻልኦት ሃገራት ባሉታት ዝጸሉ ክኸውን ከም ዘይግባእ እዩ ሚኒስትሪ ጉዳያት ወጻኢ ቻይና ፀዊዑ ዘሎ ኣውስትራልያ ዝተራቐቓ ሳብማሪናት ንምውናን ዘኽእል ጸጥታዊ ውዕል ምስ ኣሜሪካን ብሪጣንያን ድሕሪ ምኽታማ ቻይና ሩስያን ካልኦት ሃገራትን ተቃውመአን ከም ዝገለጻ ይዝከር እቲ ኣብ መወዳእታ ወርሒ 2021 ዝተኸተመ ውዕል ንሚዛን ሓይሊ ዞባ ኤስያ ፓሲፊክ ዘመዛብልን ዞባዊ ጸጥታዊ ስጋት ዝፈጥርን ምዃኑ ብምግላጽን እተን ሃገራት ዝቃወሞ ዘለዋ ሰሜን ኮርያ ትማል 5 ጥሪ ዘካየደቶ ፈተነ ልዕሊ ፍጥነት ድምፂ ዝውንጨፍ ሚሳይል ከም ዝነበረ ብወግዒ ኣፍሊጣ እቲ 5 ዕፅፊ ልዕሊ ፍጥነት ድምፂ ዝጓዓዝ ሚሳይል ዕላምኡ ብልክዕ ከም ዝወቕዐ ሰሜን ኮርያ ሓቢራ ዘላ ሰሜን ኮርያ ብወርሒ ጥቅምቲ 2021 እውን ተመሳሳሊ ፈተነ ካይዳ መንባራ ዝጠቐሱ ጸብጻባት እዚ ተደጋጋሚ ፈተነታት እዚ ኣብ ልዕሊ ደቡብ ኮርያ ጃፓንን መሻርክተን ኣሜሪካን
ሻغሎት ፈጢሩ ከም ዘሎ ይረዱ ነቲ ፈተነ ዝኾነነ ፕሬዝደንት ደቡብ ኮርያ ሙ ጃይኢን ኣብ መንጎ ክልቲአን ኮርያታት ህፁፅ ርክብ ክካየድ ትማል 5 ጥሪ ምጽውዑ ይዝከር ቅሉላው ሓሱደ ሴት ኮርያ ንምህዳእ ቅድሚ 3 ዓመታት ዝተበገሰ ዲፕሎማሲያዊ ፈተነ ድሕሪ ምፍሻሉ ሰሜን ኮርያ ክመጽእ ዝኽእል ተጻብኦ ንምምካት ወታደራዊ ዓቕማ ከተድንፍዕ ምጽናሓ ይግለጽ ትማል 5 ጥሪ ኣብ ከባቢ ማዕርፎ ነፈርቲ ከተማ ባግዳድ ንዝርከብ ማዓስከር ሰራዊት ኣሜሪካ ዕላማ ዝገበረ መጥቃዕቲ ሮኬት ተኻይዱ ብሰንኪቲ ፍጻመ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ንዋታዊ ዕንወት ከም ዝሰዓበ ግና ሰብ መዚ ጸጥታ ኢራቅ ሓቢሮም ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊድ የለን እንተኾነ መቕጽልታ ናይቲ ኣንጻር ህላወ ሰራዊት ኣሜሪካ ኣብ ኢራቅ ዝካየድ ዘሎ ተቃውሞታት ክኸውን ከም ዝኽእል ይእመት እዚ ከምዚ ኢሉ እንከሎ ሓይሊ ኣየር ኢራቅ ብ4 ጥሪ ኣብ ከባቢቲ ኣብ ምዕራባዊ ሸነኽ ከተማ ባግዳድ ዝርከብ ማዓስከር ሰራዊት ኣሜሪካ ንዘቐረባ 2 ሰብ ኣልቦ ነፈርቲ ወቂዑ ከም ዘውደቐ ኣፍሊጡ ይኹን እምበር ዋንነት ናይተን ተተኮስቲ ዝተዋደደለ ነፈርቲ ዛጊድ ኣይተነጸረን ዘሎ ሓይሊ ኣየር ኢራቅ ብ3 ጥሪ እውን ኣብ ከባቢ ኣህጉራዊ ማዕርፎ ነፈርቲ ከተማ ባግዳድ ኣብ ዘሎ ማዓስከር ሰራዊት ኣሜሪካ ንዘቐረባ 2 ሰብ ኣልቦ ነፈርቲ ከም ዘውደቐ ምሕባሩ ይዝከር ፕሬዝደንት ኢራን ኢብራሂም ራኢሲ ሃገሩ ሕነናይቲ በኣሜሪካ ዝተቐንጸለ ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ከም ትፈዲ ኣብ ዝሳልስ እዚ ምጥንቃቑ ይዝከር ጀነራል ቃስም ሱሌማኒ ኣብ ፈለማ 2020 ኣብ ከተማ ባግዳድ ድሕሪ ምቕንጻሉ ኣብ ኢራቅ ኣብ ልዕሊ ዝርከብ ዕላማታት ኣሜሪካ ዝካየድ መጥቃዕታት ከም ዝዛየደ ጸብጻባት ይሕብሩ ኩሉ መድያዊ ዘይምቅዳው ኣሜሪካን ኢራንን በብእዋኑ እናኸረረ ይመጽእ ከም ዘሎ ምስ ኩነታት ማእከላይ ምብራቕ ቅርበት ዘለዎም ተንተንቲ ይገልጹ መንግስቲ ካዛኺስታን ብሰንኪ ናህር ዋጋ ነዳዲ ኣብ ሃገሩ ዝተወልዐ ህዝባዊ ዕግርግር ንምህዳእ ህፁፅ ናይ እዋን ሓደጋ ድንጋጌ ኣውጁ ብሰንኪቲ ሳልስቱ ኣውፂሩ ዘሎ ዕግርግር ዛጊድ ኣስታት 100 ኣባላት ፖሊስ ዝርከብዎም ሓያሎ ሰባት ከም ዝቆሰሉን ንዋታዊ ዕንወት ከም ዝወረደን ሰብ መዚ ካዛኺስታን ሓቢሮም እዚ ከምዚ ኢሉ እንከሎ ምስቲ ዕግርግር ብዝተኣሳሰረ ልዕሊ 200 ሰባት ኣብ ትሕቲ ቀይዲ ከም ዝኣተው ክፍለጥ ተኻኢሉ ኣሎ ፕሬዝደንት ካዛኺስታን ቃስም ጆማርት ቶካየቭ እቲ ተኸሲቱ ዘሎ ዕግርግር ብዘተ ክፍታሕ ፀዊዑ ብዘይካዚ መንግስቲ ካዛኺስታን ሩስያ ነቲ ተኸሲቱ ዘሎ ኩነታት ንምህዳእ ተረኣ ክትፃወት ተማሕፂኑሎም ዜና ንምዛም ኣርሳት ዜና ክደግመልኩም ኤርትራን ቻይናን ስትራቴጂያዊ ሽርክነትን ምድልዳል ክሰርሓ ተሰማሚዐን ትማል ብዝተገብረ ምርመራታት 33 ዜጋታት ብኮሮና ቫይረስ ምካፎም ክረጋገጽ እንከሎ 22 ድማ ተፋንዩ ኣብ ዞባ ማእከል ንጥፈታት ምሩባ ዓሳታት ኣብ ጥዑም ማይ ዝምስገን ውፅኢት ይርከበሎ ኣብ ዜና ወፃኢ ኤውሮጳ ሕብረት ኣብ መንጎ ሩስያን ዩክሬንን ተኸሲሱ ዘሎን ምትፍናን የጓህሮ ከም ዘሎ መንግስቲ ሩስያ ወቂሱ ዝምድና ኣውስትራልያን ጃፓንን ንጸጥታ ዞባ ኤስያ ፓሲፊክ ባልታት ጸሉ ክኸውን ከም ዘይግባእ ቻይና ተማሕፂና ሰሜን ኮርያ ዘካየደቶ ፈተነ ልዕሊ ፍጥነት ድምፂ ዝውንጨፍ ሚሳይል ከም ዝነበረ ኣፍሊጣ ዝኸበርኩም ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ማዝየ መስግን ዝተረፉ መደባት ቲቪ ሓድጎኩም ብወገነይ ግን ሰላም